سلام دعنا هبلي إذا خبركم تخطاتلتي كوخوب ميديا زينات تزعلات حزنا لكم قريبنا لنا فلما قند قندي آر استطاعتم نابغاتكم كنبل أبيت كراي مقعزيا أيرن مدرن حاوشو كلهم قلقالوتات بانكن سلكن سلز تعطاو كبيد إيكونوميوي كلولاو الناس عبا سلز ركب كلهم قلقالوتات بهتوز نخجمرو أمباسادر أمريكا ليندا توماس أوعن نحقاوي من قصة تغراي بتخكلن ياسمو زيز أوعن حايلتات مكلخال تغراي إلو نزيز أوع ويدما نزيز حف عالم لخاو ميديا سقمتي كنوسدينا كبل بعل سلطان مرخب حفاش إيتوبيا أفليتو أبا دبوب أفريكا نما أسرتي نبار بريزدانت جاكوب زوماس عبو بزغط سألاك لولاو قطري موتي لعلي كلتم إتن عصر تخلتن كمزخونة منغستي إتهاجر أفليت إيو ناي زبلون كالو إتزينات تنزرزرنا بخاتكم كنبلينا كساب فتس أمام مدلواتنا سأنحيتكم مسانا يخون وانهون حق انيان حبريتان مركب ني چانلنا نخخوب ميديا سبسكرايب تبس حنتنا نخسف حدما نمدلواتنا لايك نشيرن مقبار اي ترسعو سناي مكتتال نابه فلماي زينانا كنسقاقر زعبا تغراي عالم لخاوي كابزخون وعيلون حاديرون طرح انتيكونس قويعون حاجيون حزدما ناب كرامات غزو ابيلولو بزحات عالم لخت كالاتن عبيتي هاجرات عالمن سله تغراي عويلن ان تزاربان ما انت حزب تغراي دما نشومن تاوارح منغستي ايتوبيا اب مقوامن دمصي اب مهابن يركبا كابتن ماهزيتي تغارو بتبقي زقاوما هاجرات عالمنا زخونت امريكا حزون انصار حزب تغراي نزتل علو حيلتات تقاوموا ان غلصت تركب سينيت امريكا ونكمو لومدما امباسادر امريكا زخونان دمص حزب تغراي كوينن زصن حالي ندا توماس غرينفيلد منغست ايتوبيان سراوت ايتوبيان مريت تغراي حديغوم كابز هارمون دحار منغست ايتوبيا اب تغراي استفصمو تحسد سباو مسلات نخي قالحو كلهم غلغالوتات معصاو كونينن امباسادر ليندا توماس أبا ملع تغراي زنبرا قلقالوت ماي مبراهتي سلكن بانكن كم اوان قلقالوت مقعزيا أير المدرن مقرات ومسحبو أب تغراي كبير قلولاو إيكونومي كمزلو حبيرن على ملخة وهابتي تكال حاجزات دما نهزبي تغراي رديئت نمهاب تزقيموم كمزلو الرقاقيزن ليندا توماس من قستي توبيا أبا تغراي تقاريت ام نزلو كلوم قلقالوتات بهسوس نخخفتم دما تأويعنا اللوع حالت سعر نققر أمباسادر ليندا توماس نابخات And in the Tigray region of Ethiopia, access by road and by air, along with electricity, telecoms, banking activity, and fuel supplies essential to aid delivery are being denied. This is unconscionable, especially in the very place that woke the modern world up to the scourge of hunger. Aid workers must be permitted to provide unhindered humanitarian assistance in this region and stave off terrible famine. መንግስት ትግራይ ንልዕሊ 1000 ምሩኻት ሰራዊት ኢትዮጵያ መስዳዱ አዘራራቢ ኾይኑ ይርከብ መንግስት ትግራይ ካፕቶም አብ ኩናት ትግራይ ዝተማረኹ ብዙሓት ወታደራት አብ አህመድ ነቶም ልዕሊ 1000 ብነጻ ብናይ ባዕሉ መጓዓዚያ በዋጃ አቢሎ ናብ ቆቦ መፍናው ሲዒቡ ብዙሓት ምሁራት ሪኢቶ እናሃቡ ይርከቡ እቶም ምሩኻት ክስደዱ አይመተገበን በሃል ተዋላ ኳንታለው ሰራዊት ትግራይ ዘዋጾን ዘየዋጾን ዝፈልጥ በሐውን አራረን እና ተጠበሰ ለይትን ቀትረን ባሩድ ናሽተተ ጸላእቱ ከመይን ብኸመይን ስዒሩ ከም ዝዕወት ዝፈልጥ ብብዙሕ ገባርን ምሁራን መንእሰይን ሽማግለን ሓዊሱ ዝኳሻሕ ዘሎ ተቃላሳይ ስለ ዝኾነ ብፍላይ ኣብ ሶሻል ሚድያ ተቃውሞ ዝገልፁ ዘለዎ ተጋሩ ህድእ ንኽብሉ ዓበይቲ ምሁራት ማዕዳ ሂቦም ኣለው ሰራዊት ትግራይ ነቶም ምሩኻት ምስዳዱ ምስ ታሪክ ሃፀይ ዮሃንስ ራብዓይ ዝተሓሓዝን ዝመሳሰልን እዩ ኣብ ፅባሕ ሞት ሃፀይ ቴድሮስ ዋክሹም ጎበዜ ወይ ድማ ሃፀይ ተክለ ጊዮርጊስን ደጃች ካሳ ምርጫ ወይ ድማ ሃፀይ ዮሃንስ ራብዓይ ንጉስ ንምዃን ይፈኻኸሩ ነይሮም ኣብቲ እዋን ዋክሹም ጎበዜ ልዕሊ 60,000 ሰራዊት ዝነበሮም እንትኾኑ ሃፀይ ዮሃንስ ድማ 12,000 ሰራዊት ጥራሕ ነይርዎም ቀደም ወይድማ አበ ዘበነ ንጉሳት በጳጳስ ዘይተቀበአ ሰብ ንጉሰ ነገስት አይባልን ነይሩ ዋክሹም ጎበዜ ግን በዓሎም ንበዓሎም ሃፀይ ተክለ ጊዮርጊስ ኢሎም አንገሱ ድሓር ድማ ንሃፀይ ዮሐንስ ግብሪ ንክግብሩን ንግስንኦም ንክቅበሉሎምን መልእክቲ ልኢኹም እምቢ እንተልካ ግን ብሓይሊ
ከገብረክ አየ በመባል አጠንቅቆም በዚህ ሰራዊቶም ንምርአይ መስተመል እክቲ ለቆታት አፍጽኖም ይልኹሎም አብዓዷ ዝነበሩ ሐፄ ዮሐንስ ወይ ድማ ደጃች ካሳ ድማ ንግስናኻ አይቀበልን ስኻኢኻ ድማ ንዓይ ክትግብር ዝግበአካ በመባል ነተን ዋግሹም ጎበዘይ ዝለአኹ ወንጣፍ ቀልዮም ንሰራዊትካ ከም ዘንጣፍ እየዝቆልወን ክብሉ መሊሶምሎም ዋግሹም ጎበዘይ ብሕርቃን ክዋግኡ ወሲኖም ነቶም አዕላፍ ሰራዊቶም ድማ ናብ ዓድዋ ኣውፊሮም እቲ ውግእ ካብ ዝጅመር ኣብ ሰዓታት ውሽጢ ድማ ልዕሊ 60,000 ሰራዊት ዋግሹም ተበታቲኖም ወዮም ንጉስ እየዝበሉ ሰብኣይ ድማ ተማሪኾም ዓሪፎም ኣብይ ኣሕመድ ድማ ንሽሾ ሰራዊት ኢትዮጵያ ሓይልታት ኣምሓራ ሓይልታት ኤርትራ ሶማሊ ድሮን ዓረብን ኣውፊሩ ተሳዒሩ ሕዚ ድማ ክዋጋእ ዝኽእል ኩሉ ሓይሊ ኣምሓራ ፖላዊስን ፍሉይ ሓይልን ክልላት ኢትዮጵያ ንትግራይ ክወግኣ ኣሰሊፉ ይርከብ ሰራዊት ትግራይ ድማ ብኣንጻሩ ልዕሊ 1,000 ዝኾኑ ምርኮኛታት ሰራዊት ኢትዮጵያ ልኢኹ ናታትኩም ዕፃ እውን ካብ ምምራኽ ኣይሓልፍን ዝብል መልእኽቲ ዝሓዘ ይመስል ጀነራል ኣሉላ ኣባነጋ እንትኾኑ እውን ወታደር ምብዛሕ ሬሳ ምብዛሕ እዩ ምባሎም ይዝከር ታሪክ ድማ ንዓርሱ እናደገመ እዩ ንሕጋዊ መንግስቲ ትግራይ ብትኽክለኛ ስሙ ዝፅውዕን ሓይልታት ምክልኻል ትግራይ ኢሉ ዝፅሕፍን ዓለም ለኻዊ ሚድያ ስጉምቲ ክንወስደሉ ኢና ክብል በዓል ስልጣን መራኸቢ ሓፋሽ ኢትዮጵያ ፍሊጡ በቲ ኣብ ልዕሊ ህዝቢ ትግራይ ዕሉል ፅልኢ ዘለዎ ምክትል እቲ በዓል ስልጣን ዝኾነ ዮናታን ተስፋዬ ተፈሪሙ ዝወፀ መፈራርሒ ደብዳበ ከም ዘረድኦ ሚድያታት ዓለም መንግስቲ ኢትዮጵያ ዝጥቀመሎም ቃላት ፀለመን ክጥቀማ ኣለወን ክብል ኣተሓሳሲቡ ሕዚ እውን ግዜያዊ ምምሕዳር ትግራይ ዝብል ከም ዘሎን እቲ ብመመረፃ ዝተጣየሸ ሕጋዊ መንግስቲ ትግራይ ድማ ሕጋዊ መንግስቲ ከይኮነስ ኣሸባሪ ከም ዝኾነን ካልእ መረፃ ክሳብ ዝካየድ ድማ ኣፍልጦ ከምዘይብሉን ብዘይ ሕንከት ገሊጹ ኣሎ ኣብዚ ንዓለም ለኻዊ ሚድያታት ዝተለኣኸ ደብዳበ ትግራይ ሓንቲ ኣካል ፌደሬሽን ኢትዮጵያ ከም ዝኾነትን መከላኸለ ሰራዊት ክህልዋ ከምዘይኽእልን የፍልጥ ትግራይ መሰል ዓርሰ ውሳነኣን ምሕደራኣን ንምርግጋፅ ኣብ ሆርሒ መስከረም መረፃ ኣካይዳ መንግስታ ከም ዝመረፀት ይፍለጥ ኣብቲ ሕጋዊ ዘይኮነ ፓርላማን ኣብያት ዕዮ ፌደራል መንግስትን ኣይፀንሕን ብዝብል እውን ወከልታ ከም ዝሰሓበት ይዝከር መንግስቲ ትግራይ ንፌደራል መንግስቲ እውን ኣፍልጦ ከምዘይሃቦ ይዝከር ኣብዚ እዋን ምሕደራ ኣብ ዝዕብለሎ ማእኸላይ መንግስቲ ንትግራይ ድሕሪ ምውራሩ መንግስቲ ትግራይ ምስ ዝመርሖ ሰራዊት ኣብ ኩናት ይርከብ ድሕሪ 7 ወርሒ ግዘ ወራራዊ መጥቃዕትን ምክልኻልን ብወፍሪ ኣሉላን ኣደታት ትግራይን ወራር ሓይሊ ተሳዒሩ ካብ ትግራይ እናወፀ ይርከብ ግን ሕዚ እውን እንትኾነ ኣብ ትሕቲ ወረርቲ ሓይልታት ኣምሓራ ወይ ድማ ብፌደራል መንግስቲ እናተሓገዙ ዝርከቡ ሓይልታት ኣብ ትሕቲኦም ዝኾኑ መሬታት ትግራይ ስለ ዘለዉ እቲ ኩናት ቀፂሉ ኣሎ ክልቲኦም ሓይልታት ነንባዕሎም ኣፍልጦ ኣብ ዘይተዋሃሃብሉ ህልው ኩነታት ፌደራል መንግስቲ ንሚድያ ዓለም ንዓይ ተኸተሉ ዝብለሉ ሕጋዊ ኮነ ሞራላዊ ምክንያት ኣይክህልዎን ድንቁርናን ድሕረትን ዝወለዶ እምበር ሕጋውን ሞያውን መሰረት ዘይብሉ ምፍርራሕ ከም ዝኾነ እውን ሰብ ሞያ ጋዜጠኝነትን ሚድያን እናገለፁ ይርከቡ እንተኾነ ግን ምስ ፌደራል መንግስቲ ኢትዮጵያ መትእስሳር ጥቕሚ ካብ ዘለዎን ሃገራት ዝመፁ ሚድያታትን ጋዜጠኛታትን ብመሰረት እቲ ዕኑድ ደብዳበ ክሰርሑ ስለዝኽእሉ ነዚ ኣበ ምርዳእን ድንቁር ሽርሒ መንግስቲ ኢትዮጵያ ኣበ ምግላፅን ክስራሕ ከም ዝግብኦ ድማ ሓሳብና ነመሓላልፍ ኣብ ደቡብ ኣፍሪካ ንማእሰርቲ ነበር ፕሬዚዳንት ጄኮብ ዙማ ስዒቡ ብዝቐፀለ ቅልውላው ቁፅሪ መወቲ ልዕሊ 212 ከም ዝበፅሐ መንግስቲ እቲ ሃገር ኣፍሊጡ ፕሬዚደንት ደቡብ ኣፍሪካ ሲሪል ራማፎሳ እቲ ኣብ ዝቕነ ነታ ሃገር ዝሓቁና ዘሎ ናዕቢ ኣቐዲሙ ዝተወደበ እዩ ብምባል ኣንጻር ዲሞክራሲ ዝተገበረ መጥቃዕቲ ከም ዝኾነ ገሊፆም ማእሰርቲ ፕሬዚዳንት ደቡብ ኣፍሪካ ነበር ጃኮብ ዙማ ጠንቂ እታ ኣብቲ ሃገር ተወሊዑ ዘሎ ናዕቢ ከም ዝኾነ ተሓቢሩ ካብ ዝሓለፈ ሓሙስ ጀሚሩ ቁፅሪ መወቲ ናብ 212 ከም ዝለዓለ ድማ መንግስቲ እቲ ሃገር ኣፍሊጡሎ ነቲ ቅልውላው ስዒቡ ኣብቲ ሃገር ብዝተፈፀመ መጠነ ሰፊሕ ስርቂ ሕፅረት ሸቐጣሸቐጣት ኣጋጢሙ ሰብ መዚ ፖሊስ ድማ ከም ኦክስጅን መድሓኒትን ካልኦት መሰረታዊ ቀረባትን ንክሕልው ኣብ ምግባር ይርከቡ ኣብ ግዛኣት ኳዝሉ ናታል ኣስታት 1 ቢልዮን ዶላር ዝግመት ቀረብ ሸቐጣሸቐጥ ከም ዝተሰረቐን ብውሕዱ 800 ናይ
ችርቻሮ ሹቃት ከምስተዘመተን ሓደ ኣብታ ግዛኣት ዝርከብ ከንቲባ ሓቢሩሎ ፕሬዚዳንት ደቡብ ኣፍሪቃ ስሊር ላማፎሳ ሕምብርቲ እዝናዕቢ ኣብ ዝኾነት ግዝኣት ክዋዝሉ ናታል ኣበ ዘካየዶ ዑደት ኩሎም እዞም ኣጋጣምታት ህውከት ብጎስጓስ ዝተፈፀሙ እዮም ነዚ ዝወደቡን ዘተሓባበሩን ሰባት ነይሮም እዮም ክብሉ ድማ ከሲሶም ኣለው እቶም ፕሬዚዳንት እዞም ናዕባታት ናይ ደቡብ ኣፍሪካ ዲሞክራሲ ንምጭዋይ ዝዓለሙ ከም ዝኾኑ ድማ ገሊፆም ነቲ ናዕቢ ዘበገሱ ሰባት ከም ዝተፈለጡ ንደገፍቶም ዝሓበሩ ሲሪል ራማፎሳ መብራህሪ ካብ ምሃብ ግን ተቆጢቦም ኣለው ካበ ግዝኣት ክዋዝሉ ናታል ብዙሓት ምግቢ ንምርካብ መስርዕ ክሕዙ ይግደዱ ሓደ ሓደ ግዜ ድማ ውሕዳት ነገራት ንምርካብ ካብ ወጋሕታ እዮም መስርዕ ሒዞም ዘለው ብዙሓት ነበርቲ ንስድርኦም እንታይ ከም ዘብልዕዎም ኣበ ጭንቅን ኣብ ሸቀሎትን ከም ዝርከቡ ድማ ገሊፆም ኣለው ዝኸበርኩም ተኸታተልትና ንሎሚ ዝሓዝናልኩም ዜናታት ነቶም ክትከታተልዎም ዝፀናሕኩም ይመስሉ ነይሮም ስለ ምክትታልኩም ኣዝና ኢና ነመስግን በቢዘለኹምዎ ፀፅቡቕ ተመኒና ብሩኽ መዓልቲ